التاريخ كجمر كم تستلمده اتو ناي بوليس اوفيسرات مايك لاورن ماركسن بناي مايك موديل مكينا بقلتو فنداخدو ماركس لزحممو اتو ابللي بمبال ابتغو زنبره سوبر ماركت اتيو زيسته نجر بمكسان مس ادميو زي كيد شكر زبزحا مكب خبل كلو حدا سراقي بدحريو شكوت بمحاس كفرارحو جمره دحر استوسنه جن مايك متصمو كلتيوم هاريممو كابت غزا وصو خالو ኣብ ካልእ ትዕዝብትና ማይክ መዓሲኹ ምርዖ ዝበሃል ዝነበረ መዓልቲ ኣኺሉ ብዙሓት ኣዋልድ ድሕሪ ምትርማሱ ኣብ መወዳእትኡ ምስ ክሪስቲን ዝተባሃለት ጎርዞ ብክብ ዝበለ መርዓ ተመርዓወ። ሪታ ምስ ኣዳም ዝተባሃለ ዓቃቢ ሕጊ ፍቕራዊ ህይወት መስሪታ ንዕዘብ። ማርከስ ድማ ንናይ ዓርኩ መርዓ ናይ እንኳዕ ሓጎሰካ መልእኽቲ እናመሓላለፈ ሕንቕንቕ እንዳበሎ ነቲ ዝሞተ ሓላፊኦም ዝነበረ እውን እንዳዘከረ መልእኽቱ መሓላለፈ። ቀፂሉ እቲ መርዓ ብሳዕስዒት ተዓጂቡ ደሚቑ ዓለ። ማርከስ ብሳዕስዒት ደኺሙ ኣብ መንጎ ልቡ ይሕሚምዎ ክወድቕ ከኣለ። በዓል ማይክ ድማ ሰንቢዶም እንዳተጓየዩ ክሕግዝዎን ሆስፒታል ክወስድዎን ንዕዘብ። ድሕሪ መዓልታት ደቂሱ ዘሎ ማርከስ ምስቲ ዝሞተ ሓላፊኦም ተራኸበ። እቲ ሓላፊኦም ዝነበረ ድማ ሕጂ ግዜኻ ኣይኮነን ብምባል ኣብ እዝኑ ሕሹኽ ምስ በሎ ተበራበረ። ካብ ዓራት ተሲኡ ሓድሽ ሓይሊ ስምዖ ከም ዘሎ እንዳተዛረበ ክጎይ ጀመረ። ማይክ ድማ ደድሕሪኡ እንዳጎየየ ከረጋግኦ ፈተነ። ወሲኹ ንማይክ ከቢድ ሽግር ይመፀካ ኣሎ፣ በዚ ድማ ክትፍተን ኢኻ፣ ንስኻ ግን ነዚ ምግባር ኣይከብደካኒ እንዳበለ ይነግሮ። ኣብ ካልእ ትዕዝብትና ሓደ ማግኔት ዝተባሃለ ሰብ ምስ ሓላዊ ብምዃን ናብ ድራግ ዘዘዋውር ሰብ ብምምራሕ ናብቲ ዝሞተ ሓላፊኦም ናይ በዓል ማርከስ ኣካውንት ነቲ ድራግ ዘዘዋውር 100,000 የሕልፈሉ ብምባል ብሓይሊ ፈራሪሕዎ። እቲ ሰብ ዋላ ከምኡ እንተገበረ ምስኡ ዝነበሩ ግን ንኩሎም ይቐትልዎም። ናብ በዓል ማይክ ምስ ንምለስ ድማ ማርከስ ልክዕ ከም ሓድሽ ዝተወለደ ህፃን ይስምዖ ከም ዘሎ እንዳተዛረበን ናብ ገዝኡ ተመሊሱ ምስ ሰበይቱን ደቁን ጓልጓሉን ተራኺቡ ክሕኮስን ማይክ ድማ ምስ ሰበይቱ ክርስቲን ሰላማዊ ናብራ ክነብር ንዕዘብ። ድሕሪ ዝተወሰነ መዓልታት ድማ ብኤፍቢኣይ እቲ ቀደም ሓላፊኦም ዝነበረ ምስ ድራግ ኣዘዋወርቲ ይሰርሕ ከም ዝነበረ ብዜና ተቃልሐ። በስ ድማ ብሕርቃን ናብቲ ዋና ቤት ጽሕፈት ከዱ። ኣብኡ ምስ በጽሑ ብኤፍቢኣይ ፖሊስን ብሪታ ዝምራሕ እቲ ዝሞተ ሓላፊኦም ሓበሬታ ከም ዝተረኸቦን ምስቲ ኣብ ሰሙን ዝሞተ ሰብ ርክብ ከም ዝነበሮም ኣብ ኣካውንት ሕሳብ እውን ምስኦም ይሰርሕ ከም ዝነበረ ከም ዘረጋገጹን ተዛረቡ። ማርከስ ግን ብፍጹም እዚ ነገር እዚ ሓሶት ከም ዝኾነ እንዳተዛረበ ከሎ ጓል ሓላፊኦም ዝነበረ ጁዲ ተሓዊሳቶም ማይክ ብዛዕባ ባ ክዛረብ ክብል ኣቦይ ብወድኸ ኣርማንዶ ኢዲ ሞይቱ፣ ስለዚ ንኣርማንዶ ቅድሚ ኣብ ዝረኸብኩሉ እዋን ክቆትሉ ይበለቶ። ማይክን ማርከስን ብሕርቃን ካብቲ ቤት ጽሕፈት ምስ ወፁ ሓላፊኦም ሃዋርድ ቅድሚ ሕጂ ምስ ድራግ ኣዘዋወርቲ ይሰርሕ እንተነይሩ እስከ ነቶም ድራግ ኣዘዋወርቲ ንሕተቶም ብምባል ናብቲ ተኣሲሩ ዝነበረ ወዱ ኣርማንዶ ብምምራሕ ዝፈልጦ ነገር እንተሎ ይሓጥዎ። ኣርማንዶ ድማ ሃዋርድ ምስኦም ይሰርሕ ከም ዘይነበረን ንኣባላቶም ንክሕገዝ ግን ይፅዕር ምንባር ብምንጋር ንዕኡ ክቐትልዎ ስለ ዝደለዩ ኣብ ውሽጢ ብዘለዉ ምሳኹም ካብ ዝሰርሑ ሰባት ኣቦኣይ ከም ዝመውት ገይሮም ብምባል ነቲ ሓቂ ኣብርሃሎም። ቅድሚ ሕጂ ምስ ኣዲኡ ዝሰርሕ ዝነበረ ሰብ እውን ኢድ ከም ዘለዎ ብምንጋር ነቲ ሰብ ሽሙ ከም ዘይፈልጦን እንተርእይዎ ግን ክፈልጦ ከም ዝኽእል ተዛረበ። በስ ድማ እቲ ኣቐዲሙ ናብ ሃዋርድ ኣካውንት ብሓይሊ ካብቶም ኣዘዋወርቲ ገንዘብ ዘለኣኸ ከም ዝኾነ ንርዳ። ምስ ሓደ ሓላዊ ድማ ብኮድ ክዘራረቡ የርኤና። እቲ ዝበሃል ዘሎ ሰብ ሰባት ኣዋፊሩ ናብ ናይ ሃዋርድ ላፕቶፕን ቴሌፎንን ሃክ ገይሩ ክኣቱ ኣብ ዝፈተነሉ እዋን ሃዋርድ ቅድሚ ሕጂ ጽዒንዎ ብዝነበረ ናብ ማይክን ማርከስን ቴሌፎን ቪድዮ ክለኣኽ ከኣለ። ኣብቲ ቪድዮ ድማ ሃዋርድ እንዳተዛረበ ነዚ ቪድዮ እዚ ትርእይዎ እንተለኹም ኣነ ሞይቶ ኣለኹ ማለት እዩ። ስለዚ ንስኹም ከዓ ኣብ ከቢድን ሓደገኛን ስራሕ ክትኣትዉ ኢኹም። ኣብ ማእኸልኩም ረሳሕ ስራሕ ዝሰርሑን ምስ ገበነኛታት ዝተሓባበሩን ኣለዉ። ተጠንቀቑ፣ ንወላሓደይ ትእመኑ። እቲ መፍትሕ ድማ ገጅፍ ናይ ኮካ ጥርሙዝ ብምባል ዘረብኡ ዛዘመ። ንሶም እውን ነዚ ዝተነገሮም ነገር ትርጉሙ ንምፍላጥ ጽዒሮም እቲ ገጅፍ ናይ ኮካ ጥርሙዝ ይስበሎም። ቅድሚ ሕጂ ካብ ቤት ማእሰርቲ ተፈቲሑ ምስኦም ሰርሕ ዘሎ ጸሊም ነዊሕ ፍሬቸር ከም ዝኾነ ተረዲእዎም ናብ ፍሬቸር ዘለዎ ቦታ ብቁልጡፍ ኣምርሑ።
ኣብ መንገዶም ማእኸል ድማ ማርከስ ጽቡቕ ስምዒት ይስምዓን ኣሎ ዝመውት እውን ኣይመስለንን ብምባል ብቕልጡፍ ዝኸዳ ዝነበራ መኪና ብድፍረት ሰንጢቕወን ክሓልፍን ክስዕስዕን ከሎ ማይክ ሰንቢዱ ጠጠው ከብሎ እንዳፈተነን ኣብ መወዳእትኡ ድማ ተሳጊሩ ምስ ተዛረቦ ዋላ እንተዝትኩስሉ ከም ዘይመውት ይነግሮ። ማይክ በዚ እንዳተበሳጨወ እቲ ፍሉጥ ቲክቶከር ካቢሎም እውን ብስርሖም ተገሪሙ ይሓልፎም። ኣብ መወዳእታ ድማ ናብ ፍሬቸር በፂሖም ብሃዋርድ እንታይ ከም ዝተነገሮ ይሓትዎ። ንሱ ድማ ብዓይኑ እንዳነገሮምን ናብቲ ኣብ ጎኖም ዝነበረ ስእሊ ኣብ ዝሕብሮም እዋን ብርሑቕ ማርኮስ ዝተባሃለ ሰብ ንናይ ማርከስ ቴሌፎን ብምክትታል ኣብኡ በፂሑ ስለ ዝነበረ ንፍሬቸር ተኩሱ ይቐትሎ። ክሃድም ከሎ በዓል ማይክ ድማ ብስምባደ ደድሕሪኡ እንዳሰዓቡ ናይ ማርፌት ሰባት ድማ እንዳተኮሱሎም ጠጠው ከብልዎም ይፍትኑ። ድሕሪ ዝተወሰነት ናይ ተኩስ ለውጢ እቶም ሰባት ካብ ዘለዎ ወፂኦም ክሃድሙ ከለዉ ማርከስ ድማ ደድሕሪኦም እንዳኸደ ጠጠው ከብሎም ይፍትን ነበረ። ማይክ ግን ብስምባደ ኣጋጢሞም ብዘይፈልጥ ነገር ኣጋጢሞዎ ተሓዋዊስዎ ኣብ መሬት ተንበርከኸ። በቲ ናይቶም ገበነኛታት መኪና ክርገጽ ክብል ድማ ማርከስ ክድሕኖ ከኣለ። ድሕሪ ዝተወሰነ ድማ ፖላይስ ናብቲ ቦታ መፁ። ሪታ ምስ ኣባላታ ብምዃን ኣትያ እንታይ ከም ዘጋጠመ ሓተተቶም። ካብቶም ናይ ሪታ ኣባላት ሞባይል ዝሓዙን ዝቐድሑን ዝነበሩ ኣባላት ኣብቲ ስእሊ ንሃዋርድ ኮድ ከም ዘሎ ተዓዘቡ። ብቕልጡፍ ስእሊ ስኢሎሞ ብምኻድ ድማ ናብ ቤት ጽሕፈቶም ከይዶም ኣብ ውሽጡ እንታይ ከም ዝሓዘ ክምርምርዎ ጀመሩ። ኣብቲ ናይ ኪወርድ ኮድ ውሽጢ ካልእ ናይ ኣዋርድ ቪድዮ ከም ዘሎ ረኣዩ። ሃዋርድ ኣብ ዘረብኡ ኣብ ውሽጦም ዝተሰራጨው ናይ ፖሊስ ኦፊሰራት ድራግ ዘዘዋውሩን ምስኦም ዝሰርሑ ሓለፍቶምን ከም ዘለዎም ብግልፂ እንዳተዛረቦም ቅድም ኢሉ ብዛዕቦም ብበዓል ሳንቸዝ ከጻረ ኣብ ዝፈተነሉ እዋን ድማ ከም ዝቐተልዎም ይነግሮም። ኣብ 2003 ዝሰርሕዎ ኬስ ወይ ገበን ዘኪሩ ብሕቡእ ዘቐምጦም ፋይላት ከም ዘለው ብምንጋር ዝጀመሮ ስርሑ ንሶም ክውድእሉ ይነግሮም። በዓል ማይክ ነዚ ምስ ሰምዑ ብቕልጡፍ ናብ ስርሖም ኣተዉ። እቲ ኣብ ቤት ማእሰርቲ ዝነበረ ኣርማንዶ ድማ ምስጢር ኣውፂኡ ብምባል ከቕትልዎ ፈተኑ። ኣርማንዶ ግን ብቕዓት ስለ ዝነበሮ ከይቀተልዎ ክሃርሞም ከኣለ። ነዚ ዝሰምዐ ብኡ ናብ ሪታ ብምኻድ ኣርማንዶ ናብ ማያሚ መፂኡ ነቲ ገበነኛ ብሽሙ ስለ ዘይፈልጦ ንኸምፅኦ የእምኖም። በዚ ድማ ፍቓድ ተዋሂብዎም ንኣርማንዶ ሒዞም ናብ ማያሚ ኣቕንዑ። ናብቲ ሄሊኮፕተር ክኣትዉ ከለዉ በቲ ሕጊ መሰረት ሽጉጦም ኣረኪቦም ምስ ኣተዉ ብኸመይ ከም ዝኾነ ከይተፈለጠ ኣፍቶም ፓይሎት ዝነበርዎ ማርክ ሪፍ ምስ ሓለውቱ ኣብ ውሽጡ ነበረ። ብኻራ ፈራሪሕ ድማ ማይክን ማርከስን ነቲ እሱር ኣህዲሞም ኢሎም ከም ዝመኽንይሉ ገይሮም ነቶም ፓይሎት ቀተልዎም። ካብኡ ቀፂሎም ሽጉጦም ሒዞም ናብ በዓል ማይክ ብምኻድ ነቶም ሓለውቲ ብምትኳስ ቀተልዎም። በዓል ማይክ ብዘለዎም ዓቕሚ ክሕዝዎም ወላ እንትፈተኑ ግን ጃንጥላ ሒዞም ብምባሮም ካብታ ሄሊኮፕተር ነጢሮም ሃደሙ። እታ ሄሊኮፕተር ክትሐምሸሽ ምስ ቀረበት ድማ ንኣርማንዶ ካብ ዝተኣሰረሉ ብምውፃእ ብናቱ ሓገዝ እታ ሄሊኮፕተር ናብ ሩባ ከም ትወድቕ ክገብርዋ ክኣሉ። በዚ ድማ ኣርማንዶ ከም ገበነኛ ክርአይ ስለ ዝኾነ ክሃድም ኣብ ዝፈተነሉ እዋን ብማይክል ተኸልከለ። ሓላፊኦም ሃዋርድ ዘቐመጦም ፋይላት ኣበይ ከም ዘለዉ ስለ ዝፈለጡን ንሱ እንተደኣ ሓጊዝዎም ነቲ ገበንዚ ዝሰርሕ ዘሎ ሰብ ክንሕዞ ኢና ብምባል ኣእመንዎ። ኣርማንዶ ድማ ከምኡ እንተኾይኑ ንኣይ ክትስዕቡን ኣለኩም ብናተይ መንገዲ ክንከይድ ኣለና ኢልዎም መንገዶም ጀመሩ። ንምሸቱ ድማ ፖላይስ ናብታ ዝወደቐት ሄሊኮፕተር መፂኦም ሓበሬታታት ክእክቡ ከለዉ ማርከስን ማይክን ነቲ እሱር ዘህደምዎ መሲልዎም ነቲ ነገር ብዜና ቃልሕዎ። ንዕኦም ንምርካብ ድማ ናብ ስራሕ ኣተዉ። ዝድለዩ ዘለዉ በዓል ማይክ ድማ መኪና ሰሪቖም ማይክ ናብ ዝፈልጣ ሰብ ከይዶም ሓገዝ ንምርካብ ኣብ ዝሓሰበሉ ግዜ ንሳ ግን ከዲዓቶም ኣሕሊፋን ፖሊስ ከተረክቦምን ፖላይስ ንዝሓበረን ንዘተሓዞምን ሰብ ሰልዲ ክወሃቢ ስለ ዝበሉ ነዚ ሓበሬታ ተጠቂማ ሰልዲ ንምቕባል በቶም ናታ ሰባት እንዳፈራርሐት ሒዞሞም ከም ዝኸዱ ገበረት። ካልኦት ኣባላት ድማ መትሓዝ ናይ በዓል ማይክ ሰሚዖም ክምንጥልዎምን ነቲ ሰልዲ በዓሎም ክቕበልዎም ብምሕሳብ መፂኦም ኣብ ከቢድ ተኽሲ ኣተዉ። ብሪታ ዝመርሑ ኣባላት ፖላይስ ድማ ኣብቲ ቦታ ንምብፃሕ ተቃሪቦም ነበሩ። በዓል ማይክ ድማ ነዚ ጋጣም ተጠቂሞም ብኻልእ መኪና ገይሮም ክሃድሙ ከኣሉ። ንፅባሒቱ ድማ ምስ ሪታ ናብ ዝሰርሑ በዓል ዶላን ኣምሪሖም ብናይ ሃዋርድ ስራሕ ንዝተቐመጡ ፋይላት ሙሉእ ለይቲ ክምርምርዎም ሓደሩ። ንፅባሒቱ ንኮ ድማ ኣርማንዶ
ነትገርነኛ ሰብ ፈሊውፅእዎ ናይ ብሓቂ ሽሙ ድማ ሼምስ ማካርት ከም ዝበሃል ክበፅሕዎ ከኣሉ ኣብ ምክልኻል ሰራዊት ይሰርሕ ምንባሩን ናይ ዲኤ ኤጀንት ኮይኑ ከም ዝሰርሐን ክፈልጡ ከኣሉ ማይክ ድማ ንሪታ ደው ኢሉ ኩሉ ዝረኸብዎ ሓቂ ነግራ ሪታ ድማ ነቲ ነገር ናፍቃርያ ኣካፈለቶ እቲ ነገር ግን ድሕሪ ዝተወሰነ ደቃይቕ ጄምስ ክፈለጥ ከኣለ ንሱ ድማ ነቶም ሰራሕተኛታቱ ኣብ ክልተ ቦታ መቒሉ ፍርቆም ናብ ናይ ማርከስ ገዛ ፍርቆም ድማ ናብ እንዳ ክርስቲን ለኣኾም ኣብ ናይ በዓል ማርከስ ገዛ ካሜራታት ተገጢሞም ብምንባሮም በዓል ማርከስ ነቶም ዝተላእኹ ሰባት ምስ ረኣይዎም ኣብኡ ንዝነበረ ንሬቲም ይነግሮ ሬቲም ድማ ብብቕዓት ነቶም ዝተላእኹ ሃሪሙ ገዝኡን ቤተሰቡን ከትርፍ ከኣለ ማይክ ግን ደጋጊሙ ናብ ክርስቲና ዋላ እንተደወለ ግን ቴሌፎና ከተልዕል ኣይከኣለትን ኣብኡ ምስ ክርስቲና ጓል ጁዴ ካሊእ ምስኣ ነበረት እሞ ኣባላት ናይ ጀምስ መፂኦም ንክልቲአን ክሕዝወን ከኣሉ ንበዓል ማይክ ድማ ዝረኸብኩሞ ሓበሬታን ንኣርማንዶ ምስ ተረከቡና ኢና ንፍንዎን በልዎ ማርከስን ማይክን በቲ ዝተፈጠረ ነገር ሰንቢዶም እቲ ነገር ብኸመይ ኣብ ኢዱ ክበፅሕ ከም ዝኸኣለ ጽቡቕ ገይሮም ክሓስቡ ከለው ድማ እቲ ምስጢር ንሶም ጥራሕ ዝፈልጥዎን ንሓንቲ ሪታ ከም ዘካፈሉን ምስ ምዃን ድማ ነፍቃሪኣ ጠርጠርዎ ንዓኣ ደው ኢሎም እውን ነቲ ነገር ኣረድእዋ ሪታ ድማ ኣፍቃሪኣ ቴሌፎን ኣውፅኡ እንዳተፀሓሓፈ ዝነበረሉ ቴሌፎኑ ተቐቢላ ምንባብ ጀመረት ኣፍቃሪኣ ድማ ሓሪቆ እንዳተቃለሳ ሽጉጥ ክዳውፅቕ ትብል እውን ጠጠው ኣቢልዋ ነቲ ሓቂ ከም ዝተረድአት ፈሊጡ ክቐትላ ብዝተቃረበሉ እዋን ድማ በዓል ዶራም ስለ ዝመፁላ ከትርፍዋ ከኣሉ ብቕፅበት ድማ ነቲ ጠላምን ክሓድን ሒዞም ነቲ ነገር እንተቃሊሖሞ በዓል ክርስቲን ክቐተላ ስለ ዝኽእላ ብሕቦ ጥራሕ ነቲ ጀምስ ዝተባሃለ ግለሰብ ንምሓዝ ጥራሕ ሓሰቡ ማይክ ድማ ልክዕ ከም ናይ ኣዳም ድምፂ ኣምሲሉ ናብ ጀምስ ድሕሪ ምድዋል ኩሉ ነገር ተፈሊጥዩ ስለዚ ቅድሚ ምትሓዝና ነተን ዝጨወናይን ሒዝና ናብ ኩባ ክንከይድ ኣለና ኣብኡ ከይድና ድማ ነቲ ነገር ክንፈትሖ ኢና ብምባል ነገሮ ጀምስ እውን ብዘይ ወልሓደ ጥርጥር ኣዳም ዝደወለሉ መሲልዎ ብድምፁ ጥራሕ ተታሊሉ ናብ ኩባ ንምኻድ ይዳሎ ማይክን ማርከስን ብጽቡቕ ተዳልዮም ነቲ ዝሓሰብዎን ዝዓለምዎን ኣብ መፈጸምትኡ ንምብጻሕ ንጀምስ ንምትሓዝን ብንእሽተይ ኣየር ናብ ኩባ ዝኸዱሉ ኣዳልዮም ናብቲ ዝራኸብሉ ቦታ ክበጽሑ ከኣሉ ኣርማንዶ ድማ ብትሕቲ ማይ ገይሩ ናብቲ ቦታ መጺኡ ነበረ ኣዳም ድማ ካብቲ ኣየር ብምውራድ ናብ በዓል ጀምስ እንዳጸውዐ ምርሐ ማይክ ድማ ኣብ ልዕሊ ጀምስ ናይ ምትኳስ ዕድል ዋላ እንተረኸበ እቲ ፍርሐት ተላዒልዎ ክትኩስ ኣይከኣለን በዚ መንገዲ ድማ ሓደ ካብ ኣባላት ናይ ጀምስ ዝኾነ ንኣርማንዶ ስለ ዝረኣዮ ተኹስ ተኸፈተ ጀምስ ድማ ነተን ዝጨወየን በዓል ክርስቲና ብምሓዝ ክሃድም ጀመረ ብጁዲ ዝምራሕ ኣባል ድማ እቲ ሓበሬታ ስለ ዝበፅሖም ኣብቲ ቦታ ክመፁ ከኣሉ ማይክ ድማ እቲ ፍርሓትን ምፍዛዝን እንዳባእሶ ክመፅእ ጀመረ ማይክ ብሓሳቡ ንሓላፊኡ ንምርካብ ክፅዕር ከሎ ብናይ ማርከስ ጽፍዒት እንዳተባራበረ ከም ዘስተውዕል ኮይኑ ንቕድሚት እንዳኸዱ ንኣባላት ጀምስ ክቐትልዎም ጀመሩ በዓል ዶራን እውን ተሓዊሶሞም ክሕግዝዎም ይረኣዩ ጀምስ ድማ ንክርስቲና ብምሓዝ በይኖም ምህዳም ተተሓሕዝዎ ኣርማንዶ ድማ ነታ ምስ ክርስቲና ዝተጨወየት ጓል ጁዲ ካሊን ንምድሓን ናብኣ ኸደ ድሕሪ ዝኣዳም ምስታ ትትስእ ዝነበረት ኣየር ንምህዳም ኣብ ዝሓሰበሉ እዋን ብርሕቀት ሪታ ሃሪማው ደቐቶ እቲ ኣየር እውን ተሓምሸሸት ኣርማንዶ ድማ ንስክላ ንጓል ጁዲ ካሊን ከትርፋ ከኣለ ጀምስ ድማ በይኑ ተሪፉ ንክርስቲና ብምሓዝ ክሃድም ጀመረ ማይክን ማርከስን ድማ ደድሕሪኡ እንዳሰዓቡ ክከታተልዎ ጀመሩ ማርከስ ድማ ብዘስሕቕ መልክዑ ናብቲ ውሽጢ ማይ ብምእታው ኣብቲ ማይ ዝነበሩ ሓራክስ ድማ ክነኽሶ ብዝተቃረበ እዋን ማርከስ ኣነ ኣይመውትኒ ብምባል ምስቲ ሓርገፅ ባእሲ ተተሓሓዞ እቲ ሓርገፅ ኢዱ ሒዙ ክቆርፆ ክብል ማይክ ናብኡ መፂኡ ከትርፎ ከኣለ ድሕሪዚ ተተሓሒዞም ናብ ጀምስ ኣምርሑ ኣዳም ድማ ካብታ ዝተሓምሸሸት ኣየር ተሪፉ ክትኩሰላ ክብል ሪታ ረጊሓ ናብቲ ማይ የእተወቶ እቶም ኣብቲ ማይ ዝነበሩ ሓራክስ ድማ ተቐባበልዎ ኣብ መወዳእታ ድማ ጁዲ ኣብቲ ቦታ ምስ በፅሐት ኣርማንዶ ንጓላ ካብቶም ሒዞምዋ ዝነበሩ ኣናጊፍዋ ነበረ ንማርከስ ድማ ጀምስ ረኺብዎ ንዕኡ እውን ሽጉጥ ብምሓዝ ንማይክ ከፈራርሖ ጀመረ ማይክ ድማ ንማርከስ ኣብቲ መከላኸሊኡ ሽጉጥ ተኩሱ ድሕሪ ምህራሙ ኣከታቲሉ ናብ ጀምስ ብምትኳስ ክቐትሎ ከኣለ በዚ ድማ ንዝፈትዎ ዓርኩን ሰበይቱን ክድሕን ከሎ
ጁዲ ድማ ነቲ ቀታሊ ቦይ ትብሎ ኣርማንዶ ስለ ዝረኸበቶ ክትቀትሎ ተቃረበት። እንተኾነ ግን ብናይ ጓላ ኣፍ ህይወታ ከም ዘድሓንላ ስለ ዝመስከረት ምሕረት ክትገብረሉ ከኣለት። በስ ድማ ንሳን ማይክን ብውሳነኦም ንኣርማንዶ ክሃድም ይነግርዎ። ኣርማንዶ ድማ በስ ተሰሚዑ ነብኡ ተሰናቢትዎ በታብኡ ዝነበረ ጃልባ ገይሩ ካብቲ ቦታ ተሰወረ። ድሕሪዚ ፖላይስ ኣብቲ ቦታ በፂሖም ንማርከስን ንኻልኦት ኣባላቶምን ሓገዝ ክገብረሎም ከኣሉ። በስ ድማ ኩሉ ቤተሰብ ተኣኪቡ ብሰላምን ስኒትን ህይወቶም እንዳመርሑ እንዳረኣና ትዕዝብትና ንውድእ። ክቡራት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹማ ኣይጠራጠርን። ነዛ ቪድዮ ላይክ ሼር ብምግባር ዘለኩም ሃናፂ ርኢቶ ይኹን ሓበሬታ ኣብ ኮመንት ሴክሽን ኣሙጡልና። ነዛ ቻነልና ሰብስክራይብ ዘይገበርኩም ሰብስክራይብ ግበሩ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።